ትካል መፍረ መነፀር ዓይኒ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ከም መቐፀልታ ናይቲ ኣብ መፃኢ ካብ ዝርከብ ጨናፍሩ በቢግዜ ክረኽቦ ዝፀንሐ ዝተፈላለየ ሓገዝ ኣብዚ ቕንያት እዚ እውን ንዝህቦ ኣገልግሎት ምስፋሕ ዝሕግዞ ንብረት ብሓገዝ ረኺብሎም ንፀብጻብ ፍያሜት መስፍን ኣርሴም ኣስመሮም። ኣብ ከተማ ኣስመራ ተደኩኑ ዝርከብ ትካል መፍረ መነፅር ዓይኒ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ኣብ ሸወደን ካብ ዝነብሩ ኣባላት ማሕበር 130,000 ዩሮ ዝግመት ሕክምናዊ ንብረት ብሓገዝ ረኺቦም። ነቲ ሓገዝ ሒዙ ዝመፀ ሓላፊ ጨንፈር ማሕበር ሓርበኛታት ስንኩላን ኩናት ኤርትራ ኣብ ሸወደን ኣቶ ክሰፍሳሄን የሪና ኣብ ዝሃቦ ሓበሬታ እቲ ሓገዝ መቐፀልታ ናይቲ ኣብ ዝተፈላለየ እዋናት ክልኣ ክፀንሐ ምዃኑ ጠቒሱ ሓደስቲ ማሽናት፣ ለንሳት፣ ናይ መነፀር ፍሬማት፣ መመርመሪ ዓይኒ ከምኡውን ንቤት ፅሕፈት ዘገልግል ኮምፒዩተራት ከም ዘጠቓልል ሓቢሩ። ንብረት ንስንኩላን ዘገልግል ሒዝና ስለ ዝመፀነ እሱ ከዓ ጥራይ ንብረት ዘይኮነ ሽዱሽተ ዝኾኑ ኣጋይሽ ሒዝና መፅና ኣለና። ዓላማና ከዓ ንስንኩላን ንምሕጋዝን ከምኡ ከዓ ነቲ ዝነበረ ንዓይኒ መነፅር ትካል ንዑ ምስተዓፀፈ ንምዕባል ስለ ዝኾነ ኣሰልጣን እውን ናይ ኦፕቲሽን ሓደ ሰብ ከዓ ንሓደ ወርሒ ዘገልግል ዝምህር ከዓ ሒዝና መፅና ኣለና ማለት እዩ። ስለዚ እቲ ዕላማ ነዝመስል መበገስ ዝነበረ ንስንኩላን ዝዓለመ እዩ። ከምዚ ሕጂ ንሰምዖ ዘለና ግን ዳርጋ ንከተማ ኣስመራ ንከተማ ዝዓለመ ከማ ናይ ብርትዓዊ ዋጋ ዝማሕበርና ይሸጥ ከም ዘሎ ሰሚዕና። እዚ ብጣዕሚ ዝሕጉስ እዩ። ኣብ ኣስመራ ጥራይ ክሕፀር የብሉን ዝብል ሓሳብ ኣለና። ሕጂ ካብዚ ቀፃሊ ከዓ ገለ ምዝራባት ንገበረና ሓንቲ ንእሽተይ ትካል ወይ ሞባይል ዓዲ ዓዲ እንዳክደት ሽግራት ናይ ዓይኒ ዘለዎም ናይ ምፍታሕ ከዓ ዕላማ ሒዝና ኣላ ማለት እዩ። እዚ ኣብ ሓፂር ግዜ ቅድሚ ዝመውዳእቲ ዓመት ክንገብሮ ሓሳብ ኣለና። ኣብ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ቴክኒሽያን መፍረ መነፀር ዓይኒ ኣቶ ኣልኣዛር ግርማይ ብግዲዩ በቢግዜኡ ዝኣቱ ዘሎ ማሽናት ኣብ ዕቤት ዝትካል ልዑል ተራ ከም ዘለዎ ከም ውፅኢቱ ድማ ብ20 ደቂ ዝፈርስ ዝነበረ ፍሬም መነፀርን ሌንሳትን ኣብ 5 ደቂ ክሳለጥ ከም ዝበቕዓ ብምሕባር እዚ ኣብ ስልጥነት ስርሖምን ዓይነት ፍርያቶምን ዓብያ ኣስተዋፅኦ ይገብር ከም ዘሎ ኣረድዮም። ሕጂ ምስ ምእታው ናይዘን ማሽነሪታት ቅልጡፍ ዝኾነ ኣገልግሎት ንማሓብሲ ክጠቕማና የን ኢና ንብል ዘለና። ምክንያት ሲ ቅድሚ ሕጂ ሓደ ሰብ ኦኬላ መነፅር ዓይኒ ኣዚዙስ 3-4 መዓልቲ ቆፅራ ንህብ ነርና። ሕጂ ብዝከኣል መጠን ሲ ሰሪሕና ሽዑ ንሽዑ ንመሃቢ እቲ መደብና ማለት እዩ ኣይጀመርናዮን ዘለና። ሕጂ እቲ መደብ ግን ብቁልጡፍ ንግሆ ተረኣዩ እዚ ኣብ ሕክምና ተረኣዩ መፅዩስ ናይ ምሸት ሰሪሕናስ ክነረክቦ ኢናት ብመደብ ሒዝናዮ ዘለና። ፍርያት ትካል ብርትዓ ዋጋ ክረኽቦ ከም ዝኽኣሉ ዝሓበሩ ተገልገልቲ ንዝግበረሎም ነፃ ምርምራ ኣመስጊኖም። መሻርክቲ ኣዕሩኽ ማሕበር ስንኩላን ሓርበኛታት ኩናት ኤርትራ ጨንፈር ሽወደን ከም ዝኾነ ዝጠቐሰ ሓኪም ዓይኒ ሽወደናዊ ፔር ኤንድ ብወገኑ ንሰራሕተኛታት ናይቲ ትካል ምስሰን ዝመፀ ሓደስቲ ማሽናት ንምልላይ ኣብ ዝተዋህበ ሓፂር ስልጠና ንዝተዓዘቦ ድሌትን ብቕዓትን ሞጊሱ።